كمي توعلو تخاتتلتي مدبات ماكل جولجول سبورت نلوم عارب سلسته حملة زدالنا يو كالايزور تحست علتاو زيناتات سبورت حيزنا تقربنا لنا مكتتالكم بأخبرة عدم كابتن عسرت ناهجر أفريقيا زوكله هجرين جانتات مستشعة باودي كام حلاف سنحت كابتن شعتر ما كابتن 4 زي تجلفها كويناز سنحت جبسي بتاريخه في الصابة نبزر عسرت شديشته وانج علم كل التشحن سران شديشتن سجيرام هجراوت كانت أستراليا نمكل خال إلى جبس دمان عوت إلى كم زاتوام كافتي أب ميدا زورو كمارة كنجنزب نخل هجراوت كانت جبسي 4 كل التسلسل حادة تسليف أبزورو تلو هجراوت كانت أستراليا جن نفوس محلا محلف زي بلو 5-4 حدا تسليفات يام أبدالا ستاديوم أمونغوزن هجران جانتات استخايدة صوتا تاكتيكاو عصواني مكلخال ودابة أمودات أدمام ناتقعتي سلالوت زسلاللوم تنقو دحنت قدام نستوهابو ركب منبارو زنسبار قنيروم بزد مايوزي صوتا بمفالالي فتسوم كلاع كزازم تقديدوم أبسمين أفريقيا تدوكينا زل هجراوت كانتا جبسي باغون تيمبونايت صوتا بزلعل نيرقات منفس كتوززون كلا أستراليا دمام بتحت بلوك مسبزح واغا زخفلنا مكلخال جيغا تدميرو كتقالس آخ إلوايوم هجراوت كانتا جبسي أم جمري أم بالعسر سلستدق إمام أشور كاف كاريم حافيز بزتوابت توقعصم بروسو بلست شوطو بممزقاب مريحنة حيزة نعرف تدما مريحاك توتس ترايام هجراوت كانتا جبسا بتاريخان فيلم عوان أباودي كام حلاف شوطو بممزقاب تاريخاو تذكر زخونه فتصامي كتحلف كيلا حلقة غانتان وسان انتصاوتين جبسن زخونه محمد صلاح ولا كوكابنا جوارتات صقم حاوينا بصوتان تاعتو افت ميدا گن تنصيلون تقليلون يصاوت نيروم افكو فتصوتان استوادد مسمرات جبسن مبتان تقالس زنبرت أستراليا أمبل 55 دق بمنقد سيت بيس نميدا دالاس أسنبيدا شوتو مزقبا بغلع مقطعاتي بمنقد أونيل نابسان دوستهرمت حرقنيا كعسو جبساوي تغالخلاي محمد هاني بيجا أب تعتك بيت صادي كمزلو كرجاجز بروسنا جزء للدات شوطة مزجبون صوتا معرجيروام نسعرت كدي كتصنح تفايلها هجراوت كانتا أستراليا أم بلتيس عن 4 دا صالحنا بالدات زلاها كعصم ولا أستراليا وين تصوت شتيلهم زغبص واجب صاوي تخلق خلاي رابيان لعلو كل زليل بروسو زكايدا فتنم حلو للدات بزجر مكدت كم نفري زليلو نقدام كوصات رأيهم أستراليا بهوت نزغت سله 3 دقائق توسها جزء كتكتسل حق زوام هجراوت كانت أستراليا قبل علي كم ستغسل تخلقيلنا فتسون كل عمرها كتكملوا مسكر زنبره حلا ولدات بيش كيران حلا ولدات رايان نفس وطايتياتهم لما فلالي فتسون كل عدمة حادة بحادة مريحان أبزقن تكمارة دونكيود أمبرن هجراوت كانت جبسي زتكم كوني ترغيبهم الزمالة تابتنا مفلالي فتسون كل عجبسي 4 بخلت تعويتا ناب 10 شدشتو زر حليفة هجراوت كانت أستراليا قدامي تهاري ما باقينا برابعيتون كومو هجراوت كانت سجن كابتن نسالة حويسا زهرمتن 4 كلعتنا بشوتو قيراتن تصوتاي كلب ليفربول نبر محمد صلاح زوصرا ببانيني كان حلاو للداتا تاليلو زمزغبا بمنبرام كابتن افوان جعلم 2026 اب مفلالي فتسم كلعت هرما بلصات كلعت كوينهلا هجراوت كانت جبسي تاني مجمري افوان جعلم ابشحن 934 استساتفت افريقاويت قدامي تهاجر كوان تخونت نلعلي حاده كفله زمن جن اب 10 زور رقيصا كم زيت فلت يزنقر اللام اسبانياويت كلب ريال مدريد نا كفافال كلب تشيلسي انزو فرنانديز المفرام زخون دليت كم زي بلا ورتات مخان بفصم بزي مغنان حاسوت مخانن وقعو مغلص وصيام نزار ارجنتينا وهجراو تصاوتاي كصعبه حساب كم زي بلا زغلصت ز اسبانياويت كلب نتزغصل زلو ورتات معكنا زينا فصم مسرت زي بلون حقي زي كونن كتبل غليصالام بمنصر تاب زحلفه معلتات بزعبا حاده تقداسنت الله زبال زلو صبصوات مغلصيتاتن اتا كلب نتا قديم استتقسه تصاوتاي رام بغتا يكون بتزاوار زخونه صعري كم زي جبرتن بتماساسال دمام كم زعينت سرعت كتفصم حساب كم زي بلا كتجلص تدلي كتبل اب مغلصيا ارغاغيصا بزي كازتا كلب وسيغا نز مغلصي توصوز وسنت نايتا كلب امنتن مسابول زمدنا زلوا كلب تشيلسي نزلوا كبري افلطون مهابيوم وكيل فرنانديز تشافير باستورن ماركاب زهاب مغلصي كاب تشيلسي كوص تخولتات يتموتو كم زلو بغلصي دحر محبارم ناب اسبانياويت كلب ريال مدريد كساغر زبل حساب دما
ببزح كشرشر مخنيات كوينيوم فرنانديز بعلو قدم حج ናብ ስፓኛ ናይ መጋዓዝ ድሌት ከም ዘለዎ ኣመልኪቱ ነይሩም እዚ ካብ ደንበ ተጻዋታይ ዝወፀ ሪቶታት ኣብ ዋንጫ ዓለም ጽዑቕ ናይ ሜድያ ግምታት ይፈጥር በምህላው ሪያል ማድሪድ ተወሳኺ ምድንጋር ከይፍጠር ነቲ ወረታት ሙሉእ ብምሉእ ተዓጽኦ መሪጻ እዚ መግለጺ ድማ ፈርናንዴዝን ወከልቱን ሓያል ጽፍዒት ምዃኑ ዘይከሓድዩ እዛ ከፋፋሊ ቸልሲ ናብ ዝኾነ ናይ ኣውሮፓ ውድድር ክትሓልፍ ብዘይ ምኻላ ካብ ስታንፎርድ ብሪጅ ክወጽእ ድሌት ከም ዘለዎ ይገልጽ እዩ ሪያል ማድሪድ ድማ ናይ ሕልም ምዕረፊት ምዃናዩ ንቐረብቱ ዝዛረበ ይኹን እምበር ስፓኛዊት ክለብ ሪያል ማድሪድ ሃንደበታዊ ካብቲ ወረክት ወጽን ከላ ካልኦት ከም በዓል ፓሪስ ሰንት ጀርመን ማንቸስተር ሲቲ ዝኣመሰል ዓበይቲ ጋንታት ኣውሮፓውን ብወልቂ ተመሳሳሊ ተገዳስነት ከም ዘይብለን ኣብ ዘመልከታሉ እዋን ፈርናንዴዝ ምስ ቸልሲ ኣብ ዘይምቹእ ኩነታት ተሪፉሎም እዚ ተጻዋታይ ክሳብ 2032 ኣብ ውዕል ክጸንሕ እዩ እዚ ከምዚ ኢሉ እንከሎ ክለብ ኣርሰናል ንኣካፋፋሊ ኤንዞ ፈርናንዴዝን ምፍራም ናብ ውድድር ብወግዒ ተጸንቢራ ዝብል መበገሲኦም ዘይተረጋገጸ ጸብጸባት ይሕብሩለው እዚ ወዲ 25 ዓመት ኣርጀንቲናዊ ተጻዋታይ ኣብ ዝክራማት ካብ ስታንፎርድ ብሪጅ ክወጽእ ይደፍእ ኣሎ ይኹን እምበር ከቢድ ክኸውን ዝኽእል ስጉምቲ ቸልሲ ተሓቶ ዘላ መሰጋገሪ ገንዘብን ናበይ ክሽየጥ ዝብልን እዩ ክለብ ቸልሲ ንኣካፋፋልያ ናብ ከታዊት ናይ ከተማ ለንደን መወዳድርታ ክትሸጦ ፍቃደኛ ክትከውን ዘሎ ተغሎ ውሕድ እዩ ንፈርናንዴዝ ንምዕዳግ ድማ 120 ሚሊዮን ፓውንድ ወይ ከዓ 140 ሚሊዮን ዩሮ ሰፍ ዘይብል ዋጋ ኣቕሚጣ ትርከባላ ኣብዚናታት ክለብ ቸልሲን ከለና ዛጋንታን ብዙሕ ተስፋ ዝንበረሉ ዘሎ ወዲ 17 ዓመት ናይ ማእከል ተኸላኻላይ ኣልፊ ኦስቦርን ካብ ስኮትላንዳዊት ክለብ ሃርትስ ክተሳግሮ ውዕል ከም ዝወደአ ተገሊጹ ከምቲ ኪላ ምስጋር ተጻወቲ ፋብሪዚዮ ሮማኖ ቤክስ ኣካውንቱ ዝሓበሮ እዚ ተኸላኻላይ ንነዊሕ እዋን ዝቐረበ ሓሳብ ቸልሲ ተቐቢሉ ሕክምናዊ ምርምሩ ዛዚሙ ኣብ ስታንፎርድ ብሪጅ ንነዊሕ እዋን ክጸንሕ ቃልኣት ይብል እዚ 1 ሜትሮን 94 ሴንቲሜትር ዝቕመቱ ለይለይ ናይ ማእከል ተኸላኻላይ ኦስቦርን ሓልቃ ጋንታ ሃገራዊት ጋንታ ስኮትላንድ ኣብ ትሕቲ 19 ዓመት ምዃኑ ክንገር እንከሎ ዝሓለፈ ዓመት ምስ ክለብ ሃርትስ ኣብ ካልኣይት ጋንታ ከም ናይ ማእከል ኣካፋፋሊ ኮይኑ ክጻወት ከም ዝኽእል ኣመስኪርዩ እቲ ጸብጻብ ከም ዝገልጾ ቸልሲን ሃርትስ ካብ 250,000 ክሳብ 400,000 ፓውንድ ዝግመት ትሑት ክፍሊት ካሕሳብ ብምኽፋል ነቲ ናይ መጻኢ ተስፋ ኩዕሶ እግሪ ዋንነታ ጌራቶላ ይብል ኦስቦርን ካብ ከም በዓል ባርሴሎና ማንቸስተር ሲቲ ኣርሰናል ማርሴይ ክለብ ብሩጅ ዝኣመሰላ ክለባት ወግዓዊ ተገዳስነት ኳ ረኺቡ እንተነበረ ናብ ምዕራብ ለንደን መሪጹ ግን ቸልሲ ዕውት ኮይና ወጽያ ኦስቦርን ኣብ መጀመርያ ናብ ኣካዳሚ መንእሰያት ቸልሲ ብምጽንባር ምዕባሉ ክዕቢ ምዃኑ እውን እቲ ሎም ዝወፀ ዜና ኣረዲዩ ናይ ከተማ ማንቸስተር ክለብ ሲቲ ነቲ ኣርሰናል ነዊሕ ኣዋርሕ ክጽበዝ ጸንሐ ወዲ 16 ዓመት ናይ ክንፋት ቃዒ ክለብ ሌስተር ሲቲ ጀርሚ ሞንጋ ብጠቕላላ 10 ሚሊዮን ፓውንድ ከፊላ ክተፈርሞ ስምምዕ ፈጺማ በመሰረት ኪላ ምስጋር ተጻወቲ ፋብሪዚዮ ሮማኖ ምሉእ ስምምዕ ክልቲአን ክለባት ሌስተር ሲቲን ማንቸስተር ሲቲን እቲ ተጻዋታይን ሙሉእ ብምሉእ ተፈጺሙ ከም ዘሎ ኣረጋጊጹሎም እዚ ልዑል ዝና ዝፈጥር ዘሎ ውልዶ ተጻዋታይ ናብ ኣርሰናል ክጽንበር ብዝነበሮ ድሌት ካብ ዝኾነት ክለብ ዝመጽእ ዝነበረ ተገዳስነት ቀልጢፉ ክቕበሎ ኣይከኣለን አርሰናል ወጋው ጨረታ ቀሪባ ሰፊሕ ዝርባ ካይዳ ኳንተ ነበረት አሞዳታ ግን ነትሌስተር ሲቲ ዛሃበቱ ዋጋ ዝልዑል ይብምባል ካብ ውድድር ምስወፀት ትስምምዕ ክፈረስ ተገዲዶም እዚ ድማ ማንቸስተር ሲቲ ተሳሒባ ክተኣቱን ነትውዕል ብቁልጥፍ ክትዓጽወን ኣኽኢልዋሎም ነዚ ምስጋር ዓብድ ረኺት ዝነበረ ሓድሽ አሰልጣን ማንቸስተር ሲቲ ኤንዞ ማሬስካዮም كم سفلت ماريسكا قدم حجاب 2023-24 عام سبورت اب ليستر سيتي اب زنبر لوان مونغا اسلطين ونيريوم زي طالوا سلطان بول قوطال قب متاون مونغا اب ستاديوم ايتاد فولي نويحن زصنح لمعاتاو بروجكت بكارتا اداليلو مهلاوي نغار زي تصاوتا اب 15 عامتن 271 معالتن طرح مازيا 2025 انصار نيوكاسل يونايتد نفلما غزيو بريمير ليج تساتيفوم اب تاريخ تليك دحريتان نوانورن ماكس داون ماننا بريمير ليج صوتا زكايده سالساي بعد مزناسه تصاوتا يكونيوم ولا قعد مينشتون تلو اب بريمير ليج اف اي كاب تشامبيونشيب بدمر 37 صوتا مسقداميت كانتا ليستر سيتي تساويتيوم 10 حمله 2026 17 عام زملء مونغا باوتوماتيك نابناي مجمريا وقعو بروفيشنال وعلو كاتيوم
ማንቸስተር ዩናይትድ ነቲ ብክለብ ቶተንሃም ተመንዚዓ ሲናቶ ዘላ ካፋፋለ ክለብ ዌስትሃም ዩናይትድ ማቲዎስ ፈርናንዴዝ ድሕሪ ምኽሰራ ትኹረተን ኣብ ብዙሕ ኣማራጺታት ማእከል ሜዳ ኣሰጋጊራ ሃሰው ትብል ምህላዋ ተገሊጹ ቅድሚ ሕጂ ካብ ውድድር እቲ ብ116 ሚልዮን ፓውንድ ናብ ማንቸስተር ሲቲ ዝተጸንበረ ኤሊዮት ኣንደርሰን ክትወጽእ ዝተራእየት ዩናይትድ ብመንገዲ ናይ ምልመላ ጋንታ ይዒንታ ናብ ብዙሓት ዘወር ትብል ኣላ እዚ ከምዚ ኢሉ እናሃለወ ካብ ኣብ ዝተፈላለዩ ጸብጻባት ዝተገልጸ ዞም ሓሙሽተ ኣካፋፈልቲ ፍሌክስ ኒሜቻ ታይለር ኣዳምስ ካርሎስ ባሌባ ኣሌክስ ስኮት ኦርሊን ቾመኒ ብስሩዕ ተመዝጊቦም ዘለዉ ተጻወትዮም ሓደ ካብዚኦም ኣብ ኦልድ ትራፎርድ ክርአ ድማ ይስራሕ ኣሎ ቴክኒካል ዳይሬክተር ዩናይትድ ጄሰን ዊልኮክስ ንወዲ 25 ዓመት ፍሌክስ ኒሜቻ ካብቲ ኣብ ኣካዳሚ ማንቸስተር ሲቲ ዝነበረሉ እዋን ተውህቦ ኣጸቢቑ ዝፈልጦ ተጻዋታይ ብምዃኑ ይደፍኣሉ ከም ዘሎ ይግለጽ ኣሜሪካዊ ተጻዋታይ ታይለር ኣዳምስ ካብ በርማውዝ ድማ ብዝያዳ ርትዓዊ ዋጋ ዘለዎ ኣብ ፕሪምየር ሊግ ዝተረጋገጸ ናይ ምክልኻል ኣማራጺ ዝህብ ተጻዋታይ ተባሂሉ ዝቑጸር እዩ ሳልሳይ ካሜሮናዊ ተጻዋታይ ካርሎስ ባሌባ ካብ ብራይተን ኤንድ ሆቭ ኣልቢዮን ኣብ ዝርዝር ናይ ነዊሕ ግዜ ዕላማ ዩናይትድ ዝተቐመጠ ተጻዋታይ እዩ እቲ ምዕባለ ግን ብሰንኪ ብራይተን ተሓቶ ዘላ ልዕሊ 100 ሚልዮን ፓውንድ ዝግመት ዋጋ ደው ኢሉሎ እንግሊዛዊ ተጻዋታይ ኣሌክስ ስኮት ካብ በርማውዝ ናይ መጀመርያ ርክብ ዝተገብረሉ ክኸውን እንከሎ ዩናይትድ ድማ ብልዑል ኣሃዝያ ተድንቖም እንተኾነ በርማውዝ ክትሸጦ ፈቃደኛ ኣይኮነትን ዋጉ 80 ሚልዮን ፓውንድ ብምግማት ውዕሉ ከተናውሓሉ ትደፍእ ኣላ ፈረንሳዊ ኣካፋፋሊ ኣውሬሊን ቹዋመኒ ካብ ሪያል ማድሪድ ድማ እቲ ካልእ ተጻዋታይ እዩ እዚ ኣካፋፋሊ ከም ናይ ሕልሚ ፌርማ ዝቑጸር ምዃኑን ዋላ እኳ ሪያል ማድሪድ እዚ ፈረንሳዊ ተጻዋታይ ክጸንሐላ ድሌት እንተለዋ ዩናይትድ ግን ንኹነታቱ ብቐረባ ትከታተሎ ምህላዋ ይሕበር እንግሊዛዊት ክለብ ኣርሰናል ንናይ ክንፋት ቃይ ኣትሌቲኮ ቢልባኦ ኒኮ ዊሊያምስ ንምፍራም ኣብ ዝካየድ ዘሎ ውድድር ትመርሖ ከም ዘላ ተሓቢሩ እዚ ብመሰረት ካብ ስፓኛ ብመንገዲ ኤል ናሽናል ዝተበገሰ ጸብጻብ ኣሰልጣኒ ሚኬል ኣርቴታ ነዚ ወዲ 23 ዓመት ስፓኛዊ ኣህግራዊ ተጻዋታይ ዳግማይ ተመሊስዎ ከም ዘሎን ዳይናሚክ ዘይግመትን ሓያል ውድድርን ኣብ ጸጋማይ ሸነኽ መስመር መጥቃዕቲ ከምጻሉ ከም ዝኽእል እምነት ኣለዎ እዚ ከምዚ ኢሉ እናሃለወ ድሕሪ ምሕዳስ ውዕሉ ምስ ክለቡ ኣትሌቲኮ ቢልባኦ ክሳብ 2035 ዝጸንሕ ግዜ ዊሊያምስ እዋናዊ ናይ መፈላለዩ ውዕሉ ክሳብ 90 ሚልዮን ዩሮ ከም ዝኾነ ይንገረሉ ኣርሰናል ብወገና ነዚ ዋጋ ሙሉእ ክትከፍል ባንካ ክትከፍቶ ድልውቲ ምዃና ጸብጻባት ይረዱ ኣርሰናል ንዊሊያምስ ናብ ሰሜን ለንደን ክሳገር ንምእማኑ ኣብ ሰሙን ኣስታት 200,000 ፓውንድ ዝዋጉ ናይ 5 ዓመት ኣታዊ ዘለዎ ውዕል ክትቦ ድልውቲ ምዃና እቲ ጸብጻብ ወሲኹ ይሕብር ባርሴሎና ካልኦት ቦታታት ቀዳምነት ብምሃብ ተገዳስነታ ክተዝሕለን ከላ ናይ ፕሪምየር ሊግ ክለባት ማንቸስተር ዩናይትድን ሊቨርፑልን ግን ስመን ምስቲ ናይ ክንፋት ቃይ ብቕረባ ይተኣሳሰር እዮም ይኹን እምበር ኒኮ ዊሊያምስ ናብ ኣርሰናል ክሳገር እንትደኣ ኮይኑ ኣብቲ ቦታ ዝፃወቱ ጋብሪኤል ማርቲኔልን ሊያንድሮ ትሮሳርድን ክልቲኦም ተኸፍአ ድማ ሓደዮም ካብታ ጋንታ ክወፁ ክግደድ እዮም ናብ ካልእ ዜና ምስ ንሰግር ስዊዘርላንዳዊ ኣካፋፋሊ ግራኒት ዣካ ናብ ቸልሲ ክሳገር ዝብል ሓፂርን ኣናዋፅን ኮይኑ ዝቐነየ ዜና ኣብ ሳንደርላንድ ክጸንሕ ከም ዝደሊ ብምግላጹ ፈሪሱ ምህላው ተገሊጹ ሓድሽ ኣሰልጣኒ ክለብ ቸልሲ ቻቢ ኣሎንሶ ምስቲ ናይ ቀደም ተጻዋታዩ ኣብ ጀርመናዊት ክለብ ባየር ሌቨርኩዘን ዳግማይ ክረኸብ ውልቃዊ ድፊት ኣካይዱ እኳ እንተነበረ ሕጂ ግን እቲ ውዕል ብወግዓዊ ተቋሪጹ ምህላው ይንገር ኣሎ ኣብ መጀመርያ ናብ ለንደን ክምለስን ዳግማይ ኣብ ትሕቲ ኣሰልጣኒ ቻቢ ኣሎንሶ ክሰርሕ ድሌት እኳ እንተነበሮ ዣካ ምስ ኣካየድቲ ሳንደርላንድ ወሳኒ ዝርርብ ብምክያድ ምስ ደገፍቲ ሳንደርላንድ ብዝነበሮ ጽኑዕ ምትእስሳር ከም ዝተጸልወ ተወፋይነቱ ድማ ነታ ክለብ ምዃኑ ደጊሙ ኣረጋጊጹ ሳንደርላንድ 8 ሚልዮን ፓውንድ ዝበጽሕ ካብ ቸልሲ ዝመጻ ቀዳማይ ጨረታ ኣኽብሮት ዝጎደሎ ኢላ ብምንጻግ ብዝኾነ ዋጋ ንመሸጣ ከም ዘይኮነ ኣፍሊጣ እዚ ከምዚ ኢሉ እናሃለወ ዝሓለፈ ዓመት 7ይ ደረጃ ዝሓዘት ሳንደርላንድ ብዋጋ ቸልሲ ናብ ኤውሮፓ ሊግ ትሓልፍ ኣብ ዝኻለትሉ ዣካ ኣብ ዝመጽእ ዓመተ ስፖርት ነታ ክለብ መሪሑ ናብ ኣውሮፓ ውድድር ከኣቱ ከም ዝደሊ ውሳነ ሂብሎም
አሰልጣኝ ጁሊያን ናግልስማን ካብ ሃገራዊት ጋንታ ጀርመን ካብ ሱልጣኑ ተኣልዩ ምህላው ተፈሊጦም ጀርመናዊ አሰልጣኝ ጁሊያን ናግልስማን ኣብ ውድድር ዋንጫ ዓለም ድሕሪ ዘጋጥሞ ዘይትጽቢታዊ ስዕረት ስዒቡ ካብ አሰልጣኝ ሃገራዊት ጋንታ ጀርመን ካብ ሱልጣኑ ወሪዱ ከም ዘሎ ይንገር ብሰንኪ ኣብ ውድድር ዝተመዝገበ ውጽኢት ካብ ስርሑ ዝተኣለ ታሽዓይ አሰልጣኝ ድማ ኮይኑሎም ቅድሚ ሓጸርቲ መዓልታት ካብ ዋንጫ ዓለም ብፓራጓይ ብፍጹም ኩላ ዝተኣለት ሃገራዊት ጋንታ ጀርመን ምስ አሰልጣኝ ክትፋለለ ከም ትኽእል ክግለጽ ጸኒሕዮም በመሰረት እዚ ሕጂ ዝተዘርግሐ ሓበሬታ አሰልጣኝ ጁሊያን ናግልስማን ካብ ሱልጣኑ ከም ዝተኣለ ይንገር በመሰረት ፋብሪዚዮ ሮማኖ ዘውፅአ ሓበሬታ እታ አሰልጣኝ ካብ ሱልጣኑ ከም ዝለቀቀ ብምርዳእ ኣብ ኩንዶ አሰልጣኝ ሊቨርፑል ነበር የርገን ክሎፕ ክሽየም ምዃኑ አረጋጊጹሎም ናግልስማን ዓመታዊ ኣስታት 7 ሚሊዮን ዩሮ ዝኽፈለሉ ውዕል ከም ዝነበሮን ብፍቃዱ ካብ ሱልጣኑ እንተደኣ ተኣልዩ ክፍሊት ክስኖ ብምዃኑ በዓሉ ክወርድ ኣይመረፅን ጸኒሖም ሕጂ ግን ብወግዓዊ ካብ ስርሑ ተባሪሩ በምህላው ጀርመን ን7 ኣሃዝ ዘለዎ ገንዘብ ክትከፍሎ ከም ዝወሰነት ካብ ጀርመናዊት ማዕከን ዜና ቢልድ ዝወፀ ጸብጻብ ይሕብር ክሳብ 2028 ምስ ሃገራዊት ጋንታ ክቕጽል ውዕል ነይርዎ እዩ እዚ ከም ዚሉን ኮላ አሰልጣኝ ክለብ ሊቨርፑል ነበር የርገን ክሎፕ ነታ ሃገራዊት ጋንታ ክሕዛ ዘይከራኸር ኮይኑ ተቐልቂሉሎም ካብ ኩዕሶ እግሪ በዓሉ ተኣልዩ ዝጸንሐ ክሎፕ ነታ ጋንታ ዳግማይ ንምህናጽ ነዚ ስራሕ ክቕበሎ ልዑል ተገዳስነት ከም ዘለዎ ይንገር ማሕበር ኩዕሶ እግሪ ጀርመን ሎሚ ኣብ ዘውፅኦ መግለጺ ነቲ ክፍቲ ቦታ ንምምላእ የርገን ክሎፕ ብንጥፈት የዘራርቦ ከም ዘለው ኣረጋጊጹ ፋብሪዚዮ ሮማኖ ሓዊሱ ካብ ፍሉጣት ጋዜጠኛታት ኩዕሶ እግሪ ዝወጹ ጸብጻባት ከም ዝሓበርዎ ድማ የርገን ክሎፕ ነቲ እማመ ከም ዝተቐበሎን ነቲ ስጉምቲ ከም ዝደልዮን የረጋግጹ የርገን ክሎፕ ከም ሓላፊ ዓለማዊ ኩዕሶ እግሪ ሬድ ቡል ኮይኑ ኣብ ዝሰርሓሉ ዘሎ እዋን ኣብ ውዕሉ ፍሉይ ናይ ምውፃእ ኣማራፂ ኣለዎም እዚ ድማ ኣብ ዝኾነ ግዜ ናብ ሃገራዊት ጋንታ ጀርመን ክኸይድ ዝብል ስምምዕ ፈጺሙ ነይሩ ስለምክትታልኩም ነመስግን ሕጂ ዝበልናይ መደባት ስፖርት ነዞም ክንከታተሎም ዝጸናሕና ይመስሉ ነይሮም ኣብ ዝቕጽል መደብ ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም ንኹልና